እውይ፣ እውይ ርእሰይ፣ በስመ ኣብ፣ በስመ ኣብ። ኣንቲ መኣዛ ሓፍተይ፣ እንታይ ኢና ንኸውን ዘለና? እንታይ ዲኺ ኮንኪ? ንዕባ ገለ በሊ፣ እንታይ ክትኾኒ ደለኺ? እቲ መንግስቲ እኽሊ ሂቦም እንድዩ ዘሎ። ስጋዕ ክንድዚ እቲ ህዝቢ ከፊእዎ ደሎ? ስምዒ እንዶ ግን ንስኺ ሮማ፣ እዚ ኩሉ ደዋጻናዮ ገንዘብ ናይ ኮሮና ተባሂሉ ብሚልዮናትስ ኣበይ እትዮሞ? ንህዝቢ ህብዎ ኣለዉ። ዋይ ናይ ህዝቢ፣ ናይ ህዝቢ፣ ብኤርትራ ዘሎ ህዝቢ? እዋ፣ ርግጸኛ ኢኺ? እዛ ሓፍተይ ዝደወልኩላ እኮ ሓፍተይ እኮ እያ። ድሓር ዓለም ሙሉእ እኮ እዩ ተጨኒቑ ዘሎ። መንግስቲ ኤርትራ ጥራይ ኣይኮነን። ኣቲ ግደፍና እንዶ ናይ ዓለም ኣይትዛረብ። ንኣና ናይ ኤርትራ እዩ ዝግድሰኒ። ንምዃኑ ናብ መን ኢኺ ደዊልኪ ጸኒሕኪ? ኣቲ ናበይ ከም ደወልኩ እንታይ እቲኪ? ጌጋ ሓበሬታ ክኸውን ስለ ዝኽእል፣ ርጡብ ሓበሬታ ሒዝና ክንዛረብ እንድሕር ኮይንና፣ ናብ መን ኢኺ ደዊልኪ ጸኒሕኪ? ሮማ፣ እነግረኪ ኣለኹ እንዳ ሓፍተይ እያ እኮ እብለኪ ኣለኹ። ናብ ክብሪ ሓፍተይ እየ ደዊለ ጸኒሐ። ሕራይ እስከ እንታይ እያ ትብል ደላ? ንገርና። እሳ ትብል ደላሲ፣ ዋላ ክንሽምት፣ ዋላ ባንክ ከይድና ገንዘብ ክነውጽእ፣ ዋላ ሓንቲ ነገር ክንቀሳቐስ ኣይክእልን ኢና፣ ተዓጺና ኣለና ብጥሜት ትብለኪ ኣላ። እቲ ወዲ ባሻይ ደኣ መንግስቲ ሲ እኽሊ ይህቦም ኣሎ፣ ውሑድ እዩ እምበሪ ብዘይ ገለ ክፋል ይዕድሎም ኣሎ ኢሉኒ ምሽ? ኣቲ ስራ እንታይ ክብለኪ ደሊኺ? ከመይ እዩ ዝኸውን ዘሎ እዚ ወረ? ኣቲ ስኻ ወዲ ባሻይ፣ ወዲ ባሻይ ክትብሊ፣ ወዲ ባሻይ ደኣ እሞ እዩ ስድራ ቤቱ እኮ ኣብዚኦም ደለዉ፣ እንታ ሓፍተይ መዓረይ፣ ብዛዕባ ናይ ኣስመራ ደለዉ ስድራ ቤት እንታይ እትዎ ንዕኡ? ከመይ ከመይ እዩ ዝኸውን ዘሎ እዚ ወረ? እንድዒ ከመይ ከመይ፣ እስኺ ንገርኒ፣ እስኺ ዲኺ ደለኹ? ዋ፣ ንመን ኢና ንሕና ክንነግር? ኣይርድኣናን እዩ በል እሞ፣ ናይ ሓባር ስራሕ ኢና ንሰርሕ። ንስኹም ኣቲ ኺዲ በጃኺ፣ ንስኺ ዲኺ ደለኹም ሰም ኣብቲ ላዕሊ? ኦ፣ ማዛ ሓፍተይ፣ ርግእ በሊ። ይርድኣኒ እዩ እዚ ፍራስትሬሽን ሒዙ ዘሎ። ናይ ሓፍቲ ነገር ይርድኣኒ እዩ። ቆልዑ ሒዛ፣ የለን ዘይፈልጡ ሒዛ፣ ብዙሕ ጭንቀት ከም ዘሎ። ኣነ ደዊለ ንግዜኡ ዝኸውን ሓገዝ ኩሉ ስቤዛ ኣብጽሑላ ክብሎም። በጃኺ ኢለኩም ገለ ግበሩ። ኣጆኺ፣ ሰብ ተጨኒቐ እያ ዘላ ብጣዕሚ፣ ኣነ ኸዓ ጨኒቐ እየ ዘለኹ። ኖ፣ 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 ክንሰደላ ኢና፣ ኣጆኺ። ኦኬ፣ ካብ ሻሂ ሎሚ ሰቲኺ ረሲዐኪ። ሰቲ ዲኺ ሻሂ? ሻሂ ክፈትዋ እንዴ፣ ብጣዕሚ እምበር። እውይ፣ በስመ ኣብ። ኡፍ፣ እውይ፣ እውይ። ከመይ ከመይ እዩ ዝኸውን ዘሎ እዚ ዘረባ?